ሰላም ዝኸበርኩም ተኸታተልትና፣ ምሳና ምስ ሩፍ ዳቪ ሜድያ ኢኹም ዘለኹም። ብመጀመርያ እንኳዕ ብደሓን መጻኹም ናብ ሩፍ ዳቪ ሜድያ። ሩፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታቱ መሃርን ኣዘናጋዕን ጠቃምን ዝበልና መደባት ክነቕርበልኩም ኢና። ብመጀመርያ ግን ነዚ ቻነልና ሓደስቲ ዝኾንኩም ሳብስክራይብ፣ ሼር፣ ላይክ ብምግባር ከተተባብዑና ንላቦ። የቐንየልና። ያ ሰላም ኣሕዋት፣ ከመይ ትኾኑ? መጀመርያ ናይ ሎሚ ንሰርሓ ስራሕ ከመይ ጌርና ብካብል ጃምፐር ጌርና መኪና ከም ነተስእ እዩ። ሕጂ እተን ክልተ ካብል ኣዳልየን ኣለኹ። እዚኣ እታ ፖዘቲቭ እያ፣ እዚኣ ከዓ እታ ኔጌቲቭ እያ። ኖርማል ክልቲኡ ሓደ እዩ፣ ግን ንኽንፈልጦ ኩሉ ግዜ ቀይሕ ፖዘቲቭ ተጠቀምና ዝበለፀ፣ ፀሊም ከዓ ኔጌቲቭ። ከመይ ጌርና ኣብ መኪና ነመዝግቦ? እተን መኪና ኣዳሊና ኣለና። እዚኣ እታ ሓገዝ ዘድልያ ዘላ መኪና እያ። እዛ ፀላም መኪና ከዓ እታ ሓገዝ ክትህብ ተዳልያ ዘላ መኪና እያ ማለት እዩ። መጀመርያ ኩሉ ግዜ በታ ሓገዝ ትህብ ኢና ንጅምር። እታ ፖዘቲቭ፣ እታ ቀያሕ ካብልና ማለት እዩ። ኣብታ ናይ ፖዘቲቭ ምልክት ወይ ናይ ምድማር ምልክት ትብል ዘላ ናይ ባተሪና ኣብኣ ንምድባ ማለት እዩ። ብድሕሪኡ ተመሊስና እቲ ሓንቲ ካብታ ሓንቲ እታ ካልኣይቲ ጫፋ ሓገዝ ዘለና ኣብታ ፖዘቲቭ ነልግባ። እታ ፀላም ከዓ ኣብታ ኔጌቲቭ ወይ ምጉዳል ምልክት ዘላ ባተሪና ነልግብ ማለት እዩ። ኣልጊብና ኣለና። ብድሕሪኡ ኣብታ ሓገዝ ዘላ ካልኣይቲ መኪናና ከዓ ንልጋ። ዝበዝሐ ግዜ ኣብ ኔጌቲቭ ይኹን ኣብ ዝኾነ ሓፂር ናይ ሓፂን ምልክት ዘለዎ ክንልግባ ንኽእል ኢና። ኦኬ፣ ሕጂ ኣብ ናይ ሞተርና ኣብ ዝኾነ ኣሉሚኒየም ዘይኮነ ሓፂን ታሪክ ኬድና ነልግብ ማለት እዩ። መጀመርያ ሽዑ እንታይ ሓገዝቲ መኪናና ኬድና ንብልዓ ማለት እዩ። መፍታሕቲ ኩሉ ግዜ እቲ ሓገዝቲ መኪናና ኩሉ ግዜ ኣብ ዜሮ ንገብሮ፣ ኣብ ኖርማል ማለት እዩ። ሽዑ ንውልዓ ከም መኪና እንድሕር ከይትምለሰና ኩሉ ግዜ ፍሬኖ ማኖ ንስሕቦ ማለት እዩ። ጉድ። እንተ ደኣ ባተርና ብጣዕሚ ዝሞተ ኮይኑ፣ ኩሉ ግዜ ዝበለጸ ሓደ 30 ሰከንድ ተትጽበና ጽቡቕ እዩ። ተዘይኮነ ግና እቲ ናይ ሙቐት መውሃቢ ናይ ንፋስ ኣጠፋፊእና ወይ ኣትሒትና ልክዕ ብኸምታ ደልገምናያ ብኸምኣ ከዓ ነልዕላ። መጀመርያ እታ ጸላም እታ ማሰ ማለት እዩ ነልግሳ። ካብታ ባትሪ ሓይሊ ክትወፅእ መኪና ብድሕሪኡ ተመሊስና ካብታ ትህብ ዘላ ከዓ እታ ጸላም ማሰ ነልዕላ ማለት እዩ። እታ ጸላም ማሰ ነልዕላ። ተመሊስና ሽዑ ካብታ ሓደ ገጽካ እታ ናይ ምድማር ምልክታ ወይ እታ ፖዘቲቭ ንኣልያ። ቀጺልና ብድሕሪኡ ካብታ ወሃቢት መኪና ከዓ እታ ፖዘቲቭ ንኣልያ ማለት እዩ። ብኸምዚ ጌርና ባተሪ ናይ መኪናና ኣብ ዝመውት ካብ ዝኾነ ሓላፊ መንገዲ ወይ ካብ ዝኾነ ንፈልጦ ሰባት በዘን ካብል ተጠቂምና ባተሪ ናይ መኪናና ኣተሲእና ጉዕዞና ክንቅጽል ንኽእል ኢና ማለት እዩ። እዛ ቪድዮ ሓጋዚት፣ መሃሪት፣ ጠቃሚት ተረኺብኩማ ናብ ካሊእ ክትባጻሕ ሼር በልዋ። ያ ስለቲ ብሓሳብ ምሳይ ምጽናሕኩም የቐንየለይ። ቻው ባይ።